ምሳኻ የለን ዝጎደለ። በጨጭ ዝኾነ ግዜ በጨጭ። መኻን ብምዃነይ ብጣዕሚ ይሕጎስ። መኻን እንድሕር ኮይነ ኣምላኽ መኻንሲ እንቋዕ ገበረኒ፣ ተመስገን ፈጣሪ። አንተ ቅንጥራም ነህ፣ ቅንጥራም ነህ። ለምን ራስህ ትናገራለህ? ነውራም በዓለገ፣ ኣታ በዓለገ ህዝቢ። ነሚነይ መዓረይ፣ ጓል ዓደይ መዓረይ፣ መልክዓ ልልደይ፣ ዓይና ልልደይ። Oh my God! Yo, what's up? ሰላም ሰላም፣ ደሕና ድኹም ጸኒሕኩም? ቅዱስ እየ ተመይሰ መጽአ እኒአኹ። ዳሕሪ ማለት ሒዘልኩም መጻኹ ቪዲዮታት ንዓኹም ምስሓም ዝናነይና ደስ ዝባለ ቪዲዮታት እኒአው። ሓደሽ ቤተሰብ ሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትርስዑ። እዚ ቪድዮ ዘትመችኩም ላይክ ላገርኩም ጀምርዎ። ንኸድ እስኪ ናብ ቪዲዮና። እስኪ ኣሕዋተ መጀመሪት ቪዲዮና ትኾን እስኪ ብና ነሽነሽ ቪዲዮ እስኪ ንጀምር። ብዛዕባ ዳህላክ እዩ፣ ግደፉ ኣይትመክሑ ይብለና ኣሎ። እስኪ ንረዮ። መኻን ብምዃነይ ብጣዕሚ ይሕጎስ። መኻን እንድሕር ኮይነ ኣምላኽ መኻንሲ እንቋዕ ገበረኒ፣ ተመስገን ፈጣሪ። ኣነስ ብጣዕሚ ትገርመኒ በቃ። ሕማቕ ትዛረብ ተትኸውን፣ ሕማቕ ትገብር ተትኸውን ስእወ። ኣነሲ ኣብዚ ማስ ሜድያ ነዊሕ ዓመት ገይረ ኣለኹ። ሰባት ኣሕሪቖምኒ፣ ጸርፊ ኣይጥቀምን እየ። ወላ ብዙሓት ሰባት ንዓይ ክንደይ ዓመታት እናጸረፍኩምን እውን ሸለይ ኣለኩም፣ ስርሐይ ዘዋጽኣኒ ጥራይ እየ ዝገብር ማለት እዩ። ግን ገለ ገለ ቪድዮ ክትርኢ እንከለኻ፣ ብፍላይ ገለ ጸርፍታት ትጸርፍዎ ጸርፊሲ ንዓኹም ክምለሰኩም ከም ዝኽእልስ ዋይ እዩ ዘይርድኣኩም። ንኣብነት መኻንሲ ተደጋጋሚ ትጸሓፍ ኣብ ብዙሕ ዝሪኣ ኣብ ኮመንት ገለ እንድያ። ሕጂ መኻን ክትብልዋ ከለኹም ንኣብነት ንዳህላክሲ እስኹም ወሊድኩም ድኹም ወላ ኣይወለድኩምን? ዘይወለድኩም እንተ ደኣ ኮንኩም ንነብስኹም ዝሓዝኩምላ ነገር የብልኩምን። ጽባሕ ንግሆ ውላድ እግዚኣብሄር ክኸልኣኩም ይኽእል እዩ። ውላድ ክትስእኑ ትኽእሉ ኢኹም። ጽባሕ ንግሆ ንነብስኹም ዝሓዝኩምላ የብልኩምን ማለት እዩ። ወሊድኩም እንተ ኮንኩም ከኣ እሞ በቃ ዝኸፍአ ከምኡ ኢልኩም ከማን ቃላት ክትጥቀሙ ዘይግብኣኩም እዩ። ምኽንያቱ ነቶም ሒዝኩሞም ዘለኹም ቆልዑ እውን ዝሓዝኩምሎም ዋሕስ የብልኩምን። ናይ እግዚኣብሄር እዮም። እስኻ ወሊደ ኢልካ ንዘይወለደት ጓል ኣንስተይቲ እንተ ደኣ መኻን ትብል ኣለኻ ኮንካ፣ እተን ቆልዑ ሎሚ ለይቲ ስኢንካየን ክትሓድር ትኽእል ኢኻ። ጽባሕ ክትስእኖም ትኽእል ኢኻ። ምኽንያቱ ዝሓዝካሎም ውሕስነት የብልካን። ኣምላኽ ሂብካ ኣሎ። እንተ ደኣ በቲ እግዚኣብሄር ዝሃበካ ጸጋ ንኻልኦት ትምካሕ ተኾንካ፣ ኣነ ደኣ ወሊደኒ ትብል ተኾንካ፣ ጽባሕ ንግሆ ንዕኦም እውን ክትስእኖም ትኽእል ኢኻ። ስለዚ ሲ፣ ኦኬ፣ እቲ ኣይትጻረፉ፣ ኣይትጻረፉ ክንደይ ግዜ ረብሪብና ኢና። ግን ካብኡ ናብኡ ገሊኡ ጸርፍስ ንዓኹም ክምለሰኩም ከም ዝኽእል ገለሲ ኣይትረስዑ። ማዕረ ከምኡ ብድዐኛታት ገለሲ ኣይትኹኑ። ንኣብነት ዳህላክ ምሻላ ብፖለቲካ ሕጂ ፍልልይ ኣተሓሳስባ ኣለና። ፖለቲካ ክትዛረብ ከላ ብኡ መልሱላ። ኣብቲ ዝሓለፈ ብዛዕባ እምኒ ደንጎላ ትዛረቦ ዝነበረት ብዙሕ ሰብ ኣይተቐበሎን። ኦኬ፣ ብኡ መልሱላ። ኣይኮነን ጥር ኢልካ ናብቲ ምኻን ዶ ናብቲ ገለ ግን ብዝኾነ ማለት ንዓኣ ኢልኩም ዘይኮንኩም፣ ንዓ ኢልኩም ዘይኮንኩም፣ ንኻልእ ሰብ ኢልኩም ዘይኮንኩም፣ ንነብስኹም ክትብሉ በጃኹም ብቓላትኩም ሕማቕ ነገር ኣይትዝርኡ። ንዓኹም ክትብሉ፣ ንነብስኹም ክትብሉ ሕማቕ ቃላት ኣይትፈንዉ። እዚኣ ጥራይ እየ ክብለኩም ዝኽእል። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ብቻ እስኪ እዚ ቪድዮ ሃምዚ ዝረኣኹሞ እዩ፣ ሃምዚ ነሽነሽ ሓውና ዝበሎ እዩ። ማለት ሕዚ ሓደ ሰብስ ዝኾነ ሕማቕ ጸርፊ ክጻረፍ ተሎ፣ ማለት ኣብ ባዕሉ ነገር፣ ኣብ ባዕሉ ዘሎ ነገር እዩ ዝጻረፍ። መብዛሕትኡ ሰብ ማለት እዩ፣ ሕዚ ዝኾነ ሕማቕ ጸባይ ተሃልይዎ ንዓኻ ይጸርፈካ ብዚ ጸባይ እሱ። ምኽንያቱ ኣብኡ፣ ኣብዚ ሰብ እሱ ስለ ዝለመደ ጸባይ ማለት እዩ። እናስ ሕማቕ፣ መኻን ለለ ብጣዕሚ፣ ብጣዕሚ ዓብዪ ጸርፊ። እና ኣሕዋት ተኺኢልኩም ከምዚ ዓይነት ጸርፊ ኣይትጻረፉ እዩ ዝብለና ኣሎ ነሽነሽ። ሓቂ እዩ። እስኪ ናብ ቀጻሊ ቪድዮና ንኸድ። 5,000 ብር ገዝሚ እናሓደርናያ ክንሕጎስ ኢና፣ መርዓዊ ሓሪቑ ይበሃል ኣሎ። እስኪ ንረኣዮ። ሓድጉ ገረሳሚኤል እውን ኣነ እውን እያ እናሓደርኩ እያ ከሐጉስ እየ ኢሎም 500 ቅርሺ። ብድምር 2,000 ቅርሺ እያ እናሓደርና እያ ክንሕጉስ ኢና። ዝወደይ ምስ ደዓልተወ እያ። ደዓልተወ 3,000፣ ንዐይ 2,000፣ 5,000 እያ። ጠቕላላ ገዝምኻ ዝወደይ እናሓደርና እያ ክንሕጉስ ኢና። ናይ 20 ናይ 30,000 ወርቂ ኣፍሲሱ ክንደይ? በቃ እዚ ኢና ንብል ዘለና ኣሕዋት፣ ማለት ስርሑ። ሕዚ ገዝሚ ምናምን ተኣማሚንካ ትኣቲ ሰብ ተሃሊኻ ኣብዚ መምህር ክኾነካ ኢለ ይሓስብ እዚ ቪድዮ እዚ። ማለተይ፣ ሓሲብኩሞ ዲኹም 5,000? በስመ ኣብ፣ ንክራይ ገዛ ይኾና ንምንም። ብቻ እስኪ ካብዚ ንማሃር ኢለ ይሓስብ። እንታይ ኮይነ እየ ተሓጒሰ ዘለኹ ሸላ? ሰለስተ ሰሙን ዕረፍቲ ኣለኒ ትምህርትን ስራሕን። ዘይትመጽእ ናባይ? ሰክት። ዝኾነ ብጽሕና ንኣምጺ። ሳዕስዕ። ኣረ ግን ሸላስ ዶ ወይኔ ለሳቐን ማርያም። ለይትመጽእ ናባይ ክመጽእ ዶ ምናምን በቃ። ኩሉ ግዜ ሰው እየን በቃ እዘን ትኽክለኛ ዋጋስ፣ ሽኮሪና ሰዓብ ንባ፣ 36። እስኪ ብቻ ላቐጻሊ ቪድዮና ንኸድ። ሰላም፣ ሎሚ ምስ ከልበይ ኣለኹ። ናይሮቢ። ሽማ እያ ሰበይቲ እያ ከማን። ጓል እያ። እሺ፣ ሶሪ፣ እሺ። ሰበይቲ ኣይትብልን ኢኻ፣ ምሽ ዶ? እሺ። Und ሽማ ናይሮቢ ከም እቲ ከተማ ናይ ኬንያ እዩ። Und እሳ ትግርኛ ከማን ትሰምዕ፣ ትዛረብ ኣይትዛረብን እያ፣ ግና ትሰምዕ። ሕጂ ክርእኩም እዩ። እሺ። ናይሮቢ ንዒ፣ ንዒ ናይሮቢ። ናይሮቢ ኮፍ በሊ። ኢድካ ሃብኒ። ትሪኦ ኣለኻ? ዋው! ናይሮቢ ኮፍ በሊ፣ ኮፍ በሊ። ኮፍ። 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 ሓንሳብ። ናይሮቢ ኮፍ በሊ። ኣይትሰምዒ። ብግምት እያ። ኢድካ ሃብኒ። ኢድካ ሃብኒ ብቻ እያ ትፈልጥ። ናይሮቢ ኮፍ በሊ ትፈልጥ፣ ኢድካ ሃብኒ ብቻ። ንፍዕቲ፣ ንፍዕቲ። ኣነ ማራ ይፈትዋ። ንሕና ደ ንፈትዋ ኢና፣ ባይዘ ከልቢ ብጣዕሚ ንፈትዋ ኢለ ብዙሕ ሰዓት ሚልዮን ሃይለ ብቐዳማይ ሪኢኹማ ተኾይንኩም ትሰዓዓም ነይራ ምስ ከልቢ ምናምን እና ነገራት ከልቢ ይፍቶ ኢለ እስኪ ላቐጻሊ ቪድዮና ንኸድ። Kasongo mbona wewe? Songa libala. ባባ፣ ባባ፣ ኣታ እንታይ ዓይነት በሶሮ በጊዕ እንዳስመላሽ ክትስኺ? ባ፣ እንደ ሕጂ ትስንግት ዲኺ ዘለኺ ወይስ ትሓርቅ ከሆነ ሓንቲ ተረዳእኒ። ዋ፣ ሓቂ ክንዲ ክዳ ካብ ዓረብ ኣርታዊን ከድኪ ባኒ ተምፂ፣ ካብቲ ድኳን ከድኪ ባኒ በበሊዕኺ፣ ሳይታ፣ ጣይታ በይን ስንከት። በቃ፣ ጣይታ ኣፍሪቃ፣ ካርታ ኣፍሪቃ ምስልክዮ፣ በቃ፣ ከምዚ ገይርኪ ጥብጥብ ተብልዮ። ወላሲ፣ ኣንቲ፣ ከመይ ዓይነት በሶሪ ኢኺ? እናበለግለግኺ፣ ወላሲ፣ ድፈ ተብልዮ ምሸ ሽዑ ነቲ መጎጎ ወላ ከምዚ ኣይትገብሪ። ሓደ ግስኪ። ወላ እንታይ ደኣ፣ ወላ ይሕረኪ፣ ወላ ኢድኪ ቅምሽ ትበሊ፣ ክትላመዲ እንታይ ደኣ። እምበር ከም ዝርእየኪ ዘለኹ፣ ኣድጊ ምርዓወክን። እዚኣ ለሓዳር ኣይትኾኒ። ማለት ከምዚ ዓይነት ኣዋልድ ተሃሊኸን ሰራሕተኛ እያ ትሰርሕ ምናምን ምናምን ላልኽን፣ ከምዚ ዓይነት ለይትሰርሓ ተሃሊኸን፣ ማለት ጥንቅቕ ላልኽን ነገራት። ኣብዚ ሰራሕተኛ ትሰርሕ ኣለኻ ምናምን ትለካ እሞ፣ ንስኻ ኣልጋ ደቂስካ ኸዲ ቁርሲ ምጽለይ ምናምን ትላ፣ ሰራሕተኛ ምጽለይ ወላ ምናምን ትለካ። እንታይ ኢሉ ዝወዲ? ካብ ናይ ኾና ሰራሕተኛ ይጥዕመኒ ይብል ማለት እዩ። እና ነገራት በምዚ ኢሉ ፋረስ ኣሎ እስኪ። ዋ፣ ጣይታ፣ ጣይታ ሰንክት ኢለልኪ ጸኒሕኺ፣ በዚ፣ ዋ፣ እቲ ጣይታ እኮ ፊኒስትራ ገይረ ሰራቂ ይመጽእ ዶ ይመጽእን ዘሎ ገዛ ከምዚ ኣይለ ክርያ እዩ። ካሜራማን ኾነ እቲ ጣይታ፣ ካሜራማን ይብለኪ ኣለኹ። ከምዚ ዓይነት ኣዋልድ ይምሓርኩም ንብለኩም ብቻ እስኪ እናወዳት እስኪ ላወጻሪ ቪድዮና ንኸድ። ኣብ ትሕቲ ዓራት ክቕመጥ ዝኽእል ኣርባዕተ ነገራት። ኣብ ትሕቲ ዓራት ክቕመጡ ዝኽእሉ ኣርባዕተ ነገራት ጥቐስ። ዋው። ኣብ ትሕቲ ዓራት ክቕመጥ ዝኽእል ጫማ። ሙሉእ መልሲ 1 ነጥቢ። እኽሊ። እኽሊ 4 ነጥቢ ሰብኣይ። ዋይ፣ ሓሙሽተ ወስድክ እዚኣ ጥራይ። መሰበኒ ጎማ ገለ ነእቱ ኢና ምሽ ንብረት ኣቐሚጥና። መሰበኒ። እሱ ኢታት እምሶም ትኽክል ክትፅውዒ ስለ ዘለኺ እሱ እንታይ ይበሃል ካልእ? ንዕኦም ኣሕዋቶም ቀንዲ ናይ ቀደም ሸሓኒ። ቅድሚ ሶም ምፅኡ ዝነበረ ሰብኣይ ጥስቲ። ጥስቲ። ያ፣ ሓንቲ ተሪፋትኪ። ሕራይ ጫማ ኢልና፣ ገለ ኣለዎ፣ ገለ ሓቢላታ ሰባት ትሕቲ ዓራት ዝቕመጡ ኣለዉ። ባልጃ ወይ ሳንጣ? ባልጃ፣ እሱ ኮኖስ ቀደም ባልጃ ምምፅእ ዝነበረ ከም ናቱ ኣገልጋሊ ነበረ። መሸማዕ። ኣይኮነን። ዘንቢል። ቅድሚ ሶም ምምፅኦም፣ ኖ፣ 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 ቅድሚ እዚኦም። እዋ። ከም ባልጃ ንጥቀመሉ ነበርና ቀደም ባልጃ። እንታይ ነይሩ? ኣይ፣ እንታይ ኢኹም ትጥቀሙ ነርኩም? እሱ እንዲ፣ እሱ እዚ። ሳንጣ፣ እዚ ቦርሳ። ኣይኮነን። እውያ፣ ተጢሙ። ሱዳን እዚ ቦርሳ ገለ በዓል ዘንቢል ገለ ናቱ መተካእታ እዩ። እዋ። ባልጃ ዝርባዕተ ግን ልክዕ ከምኡ ዝነበረ። ሳንዱቕ። ሳንዱቕ። መልሲ መሓቢላታ ሎማዓንቲ። ሓንቲ ዘኮርኮኒ ሳንዱቕ። ሳንዱቕ። ኣርባዕተ። 10 ነጥቢ። ዋው፣ ደስ በሃሊ። ብቻ እስኪ ኣብ ትሕቲ ኣልጋ ዝቕመጡ ነገራት ማለት ሓደ ሓደ ሃም ተፈጥሮ መሲሎም ሓደ ሓደ ሰባት ለኒኦ እዮም። እስኪ ብቻ ሓሳብኩም እስኪ ኮሜንት ኣገለጽኩም። እስኪ ናብ ቀጻሊ ቪድዮና ንኸድ። መርሓባ እሞይ መዓረይ። ሰላም። መለኺ። እስ፣ ቅኔኻ ደፋእ። እቶ። እውይ ወደሞይ፣ ኣታ ሓሪፍ። ኣታ ከመለኽቲ። ዋይ ወደሞይ ዕያ። ጎቢዝ ከመል? ኣንተ እሞ ጎቢዝ ጸኒሑ እዚ ቆልዓ። ን3 መዓልቲ ማእሰርቲ መዓ ጎቢዝ ጸኒሕካ። እሞይ ከዓ ገለ ዓይነት መግቢ እኮ ትእክል እዮም እዞም ቆልዑ። ወደሞይ። ኣንቲ እሞ ስልጣንያ ከተመላልሲ ዶ ትንፋስኪ ሞሊቕኪ ቀኒኺ? ስቕ በል። ናይ ስልጣንያ እንታይ ሓላያ ኮንካ? እንታይ ኢኻ ትኸውን ዘለኻ ወረ? እንታይ እዩ ጸገምካ? እንታይ እዩ ሽግርካ? ክንዲ ዝማሞቕካ፣ ክንዲ ዝሓንቀካ፣ መዓርካን ጠስምኻን ከሎ መሊኡ፣ ሸቂጥካ ክንዲ ትነብርሲ፣ ደድሕሪ ኮቴቴ ኬድካ ክትበኣስ? እንታይ ትበኣስ? እንታይ ዘምጽኣልካ ባእሲ? ጽባሕ እንኳ ዓይኖም ተነቐሩ፣ ካልእ ነገር ተተጎድኡስ እንታይ ኢና ክንገብር? ጽቡቕ እንዲኺ ደለኺ እሞ፣ ኣብ ዳዕዋ ግን ኡኖ እንዳበለ። እንታይ እዮም ድወል ወዲ ድወል ኢልካ ዘረባ? ኣብኡ ምስ ኣተኻ እዩ ዝፍታሕ። ንስኻ እምበኣር ተማሂርካ መጺኻ። ኣበይ እዮም ዘለዉ እሞ? መን? እቶም ዝሃረምካዮም። እሶም ደኣ ኣብዚ ኦሮታ ኣለዉ፣ ወርዲ ዲ። ዋላ ብሓንሳብ ክንከዶም ኣነ እውን ኣይተረክቦምን። ጸማም ገልዳ። ጀስ። ወይ ተከብዶ። ማይነስ እኮ በቃ ማርያም ይኽእል እዩ፣ ፊልምስ በቃ ብስነ ስርዓት ይርኸብ። እስኪ ናብ ቀጻሊ ቪድዮ ኢና ኣብ ፍቕሪ ዘለዎ። ኣስሮ ወዲ ሽኮር ትፈልጢ ዲኺ? እዚ ፍጉር ሸይጣን ናብዛ ማሙቕ ፍቕርና ክኣቱ ኢሉስ ናባኺ ክመጽእ ከለኹ ከ ኩሉ ግዜ ኣገዳስን ኣድላይን ጉዳይ ዝረክብ። እንታይ ማለትካ እዩ? ኣሃ፣ ሕጂ ኣነ ድየ ዘየገዳሲትን ዘይተደላይትን ኮይነ? ኣይ፣ ከምኣ ማለተይ እኮ ኣይኮንኩን። ከመይ ማለትካ ደኣ? ዘጋጥመካ ጉዳይስ ልዕለይ ስለ ዘገድሰካን ስለ ዘድልየካን ማለት እኮ እዩ። ኣበይ እያ ትቕይሮ ኣላ? ዋ። ኣቲ ከመይ ዓይነት ሰብ ኢኺ? ቆማሊት ዘረባ? እንታይ ኢልካ? ኣሽሙር ምዃኑ ድዩ? ኣታ ሕጂ ሕጂ ናብ መሻሊት ዝብል ጀሚረስ ደይ ክትኮን ዲኺ ትውዕሊ? እንታይ ቁም ነገር ኣለኪ ገለ ማለትካ ድዩ? ውይ፣ ኣቲ እንታይ ድገብረካ? ኣቱም ሰባት ነዛ ሰብ እዚኣ እንታይ ድገብራ? ኣቲ በጃኹም ኣግርፋኒ። ኣነ እኮ ሮዳሴ ኣይኮነን ዶ ነዚ ንጹር ዘረባኻ ሓውላን ሃመማ ፈሊየ ደውጽእ ሰብ እየ። ኣቲ ቸሪን ገዲፍኪ ዋላ ኣንስተይቲ ሃመማ ፈሊኹ ጽናሕ ኣይግድሰኒ። ንዓኻ ተኾይኑ ክግድሰካ። ከምዚ ዓይነት ጓል ትመሓርኹም። እስኻ ኖርማል ብቁም ነገር ምናምን ዝኾነ ነገር ላዋጋዕኻስ ገማጤራ ምናምን፣ እዚ እኮ ኣሽሙር እዩ፣ እስኻ ላየ ትሽውደን ምናምን ኢለካ። በስመ ኣብ፣ በስመ ኣብ። ታምር እዩ፣ ታምር እዩ ትምሳጥ። ከምዚ ዓይነት ኣዋልድ እዮም ሓርኹም የኩረኩም ላይ። ብራዘረይ፣ ብራዘረይ፣ ፒስ ድዩ፣ ፒስ ድዩ፣ ፒስ ድዩ? ኣታ እንታይ እዩ ዝሰደድካለይ? ኣታ ሓደ ንፈልጦ ዓርክናስ ፕሮፖዝ ክገብር ኢሉ እንደይ ዝግጅት ተዘጋጅዩ፣ ካብኡ ተንበርኪኹ ተመርዕየኒ ይብል ኣሎስ፣ ኣብዚ ቁላይ ቅድሚ ህዝብስ ጫዕ ቢላቶ ጽፍዒት ኸይዳ። ምስኪናይ። ክልተ ኸይዛራ ብራዘረይ። ኣነ እንታይ ድየ ኣለኹ? ሰብኣይ ኮይኑስ ክንብርከኽ። የውሊ። ተንበርኪኻ ካልእ፣ ተጸፊዕካ ካልእ፣ እዚ ክልተ ሞት እዩ ብራዘረይ። ደው ኢልካ ትጽፋዕ ይሕሸካ። ኖርማል እዩ፣ በቃ ኖርማል እዩ ብራዘረይ። ካሊእ ክልተ ከምጸልካ እዩ፣ በቃ ኣይጨነቕ። ሰብኣይ ኮይኑ ክንብርከኽ የብሉይ። በሽረጥረጥ ኣይተልምዱ እዩ። ኣይትጸቕጡ። እንታይ እሞ ኸዝኸ? ካዚ ለከ ትንብርከኽ ኔክስት ታይም። እስከ ኣብዛ ኣሲሉ ሓሳብ እንታይ ትስማዕምዑ ዲኹም? ሕዚ፣ ሓደ ሰብኣይ ለልኾነት ጓል ፕሮፖዝ ክገብራ እንተኾይኑ ተንበርኪኹ ድዩ ፕሮፖዝ ገብራ ለለ ወይስ ጠጠው ኢሉ ምናምን? በቃ ብኮስተር ሙድ ምናምን ጠጠው ኢልካ ዲኻ ፕሮፖዝ ትገብረላ ወይ ሰብኣይ? እስከ ሓሳብኩም ኮሜንት እናገለጽኩም ኣወዳት ሃሊኹም። እስኪ ቀጻሊ ቪድዮና ንኽድ። ኣብዚ ደለ ብዛዕባ፣ ኣብዚ ደለ ሓፍትናና ኣብዚ ደለ ሓውና እስኪ ርኢና ንመለስ። ነሽነሽ ገሊጽዎ እኒኦ። ነቲ ዝበደልክኒ በደል ይቕሬታ ኢለልኪ ኣለኹ፣ ምሳኺ ግን ኣብ ሓደ ገዛ ከም ብሓድሽ ክነብር ኣይክእልን እየ ብምባል መልሲ ሂብዋ ኣሎ። ሎሚ ኣብ ናይ ሰይፉ ቀሪቦም ነይሮም፣ ክልቲኦም ዘኪርኩሞም ኣለኹም። ነዊሕ ዓመታት ብናይ ኩላሊት ጸገም ትሳቐ ነይራ። እዚ ትርእይዎ ዘለኹም ኣፍቃሪኣ ድማ ኩሊቱ ሂቡ ኣድሒንዋ። ተመሪዖም ብሓደ ክነብሩ ጀሚሮም። ብድሕሪኡ ንሳ ንዕኡ ሸለል ኢላ እተገበረላ ጽቡቕ ነገር ረሲዓ እቲ ሓዳር በቲናቶ ነይራ። እሱ ከይኣክል ኣብ ኢንተርቪው ወጺኣ እውን በዓል ቤታ ኩሊት ከም ዝሃባ ጽቡቕ ከም ዘለዉ ብጌጋ ሓሶት ኣቕሪባ ነይራ ማለት እዩ። እሱ ወጺኡ ድማ ንዓይ ኩሊታ ምስ ሃብክዋ ገዲፋትኒ እያ፣ ኣብ ሕማቕ ደረጃ ኣለኹ፣ ብሰንካ ነብሰይ ከጥፍእ ፈቲነ፣ ብሰንካ ናይ ብዙሕ ወልፊ ተተሓዚ ኮይነ፣ ብዙሕ ሽግር ረኺበ ኢሉ ምስ ተዛረበ፣ ብዙሓት ኢትዮጵያውያን ክጸርፍዋ ጀሚሮም። ነብሳ ክተጥፍእ እውን ፈተነ ቅትለት ፈቲና ነይራ፣ ሓውያ ማለት እዩ። ድሕሪ እዚ ኩሉ መጠረሽኡ ሎሚ ቀሪባ ኣብ ቅድሚ ህዝቢ በጃኻ ይቕሬታ ናይ ዝሓለፈ ኣይትሓዘለይ፣ ሕጂ ግን ብሓንሳብ ክንነብር ሰጥ ኢለ ሓዳር ይገብር ዝኽእል እየ ኢላቶ። እሱ ድማ እቲ ይቕሬታ ዝበልክኒ ክቕበሎ ይኽእል እየ፣ ምሳኺ ግን ደጊመ ሓቢረ ክነብር ኣይክእልን እየ ብምባል ነቲ ጉዳይ መዛዘሚ ገይሩሉ ኣሎ። ብዙሓት ሰባት ኩሊቱ ዝኣክል ሂብዋስ እሞ ተተኣሪማስ ምስኣ ሕራይ ዘይብላ ዝብሉ ኣለዉ። ንስኹም ከ ኣብዚ ጉዳይ እንታይ ርእይቶ ኣለኩም? እዚኣ ትመስል እታ ዝወዓለት ዜና፣ ግን ላይክ ኣይትረስዑ፣ ኣየሳእነና። ነሽነሽ ካብ ሃገረ ጀርመን፣ የቐንየለይ። ብቻ እስከ ከም ዝረኣኹም ወይ እስከ ሓሳብኩም ኮሜንት ግለጹና። ማለት ብጣዕሚ ከቢድ፣ ኣነ ማርያም ብጣዕሚ የሕዝን እዚ ወዲ። ሕሰቡ እሞ ኩሊቱ ዝኣክል ሂብዋ ንዛ ጓል፣ በቃ ፈትይዋ፣ ቤተሰቡ ክሒዱ ምናምን፣ ቤተሰቡ ማለት ከምዚ ንቤተሰቡ ከይሰምዐ ምናምን ብናዕሉ ሓሳብ ብቻ ኩሊቱ ሂብዋ፣ ካብኡ እዛ ቆልዓ ለለ ክሒዳቶ። ሕሰቡ እሞ ኣሕዋት ማርያም፣ በቃ ከምዚስ ይምሓረና። ሕሱ ጽባሕ ንጎ ክሞት ድየ ኢሉ፣ ጽባሕ ንጎ ክሞት እየ ምናምን ኢሉ ኣይሓስብ ይከታተሎ። ኣብዚ ኢንተርቪው ሰሚዕኩሞ ተኮይንኩም ኣብ ናሰይፉ፣ በቃ ተኣምር እዩ። ብጣዕሚ እዩ መሕዘን ዝወዲ። ብቻ እስኪ ሓሳብኩም ኮሜንት እናገለጽኩም ኣብዚ ለለ እስኪ ብዛዕባ ዳህላክና ብዛዕባ ሚሊና ኢሉ ሓደ ሓደ ቪድዮታት እኒኡ እስኪ ርኢናዮ ንመለስ። ወመኻን ኢኹም ክትብሉ ካልእ ትብሉኒ ነገር የለን እያ። መኻን ኢኻ ክትብል መኻን ምዃን ከዓ ሕሸኒ እዩ። ካብ ከማኻ ዓይነት ሰብ ዝወልድ ሲ ተመስገን ፈጣሪ። ንዓይ መኻን እንድሕር ገይሩኒ ኮይኑ ተመስገን፣ እንቋዕ መኻን ገበረኒ። ካብ ከማኹም ዓይነት ክወልድ፣ ካብ ከምዚ ሰብ ተጸልሉ፣ ሰብ ክትሃርሙ፣ ሙሉእ መዓልቲ ክትሕስቡ ትውዕሉ፣ መኻን ምዃን ሓይሽ። መኻን ምዃን ደኣ እሞ ፍቓዱ ተኾይኑ ይኹን። ብቻ እስከ ናብ ቀጻሊ ቪድዮና ላብና ሚሊን ሃይል ቪድዮ እስኪ ንኸድ። ኮንሰርት እዩ ነይርዋ ምስለ እንተደይተሳሒተ ሚሊን። ሚሊን ቀዊጣት እያ እኒኣ፣ ከም ትሪኦ ዘለኹም ማለት እዩ። ፍትሕ ምባል እያ ቀሪያታ እኒኣ፣ ካሊእ ምንም ቀሪያታ ነገር የብላን። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገርኩም።